ናይ ኢትዮጵያ ሓይሊ ምክልኻል ሰራዊት ዝሃቦ ርእይቶ ብሓፂር ግዘ ንዝኾነ ዝተዋሃበና ግዴታ ክንዋፅኦ ዘለና ሲ ክንዕወቶ ከም እንኽእል ኢሎም እዮም ተዛሪቦም ዘለዉ ብሓፂሩ ማለት እዩ። ሜሮን ዝምልስዎ ዘለዉ ማለት እዩ። ተደፊርና ኢና ንኸትት ኢና ዘለና እዩ። ኣብ ትዊተር ኣብ ኩሉ መዳይ ክኸትት ይግባእ። ክተት ዝበሃል ሕጂ እዩ። ኣይንኸትትን ዝብል ኣሎ። IMF ከምዚ ጌርካ ስለ ዝተዛረብካዮ ዝሰምዕ ካምፓኒ ኣይኮነን ዝብል ኣሎ። ከይሰምዑኻ ወዲ ዓበይቲ ኩናት። ዑጭ ኣይንኸትትን ከዓ ንብል ንሕና። ከምቲ ንሪኦ ዘለና እንተኮይንና ምድላው ወዲእና ኢና ዝሓየልና ንሕና ኢና ዝብል ብወገን ኤርትራ ኣሎ። ኢትዮጵያ ኣብ 24 ሰዓት ከም ትንብርከኽ ዝገብር ዓቕሚ ጥሪ ይከላኸል ኣሎ ሃገሩ። ኩሉ ነገር ኣለዎ። ነንባዕላቶም ኣብ ዝገብርዎ ቃለ ምልልሳት ብሓይሊ ቃል ገለ ኣብ ዝገብርዎ ሲ ትግራይ እንታይ እያ ክትከውን ዝብል ሓደ ኣተሓሳሳቢ ጉዳይ ስለ ዝኾነ ብዛዕባ እዚኦም ኣመልኪቶም ዝተዛረቡ ሰባት ኣለዉ። ክትሰምዕዎም ኢኹም። ነንወይንቶም ኢና ንውዖም እምበር ሓንሳእ ኣይንወቅዖምን ዝብል እውን። ኣብ ኤርትራ ንትትኮስ ጥይት ኣብ ትግራይ ከም ተተኮሰት ጥይት እየ ዝቆፅራ ኣነ። ኣብይ ንኢሳያስ ኣልዩ ኣብ ኤርትራ ንዕኡ ዝመስሉ ሓይልታት ተኺሉ ክወፅእ ወይስ ኢሳያስ እዩ? እታ ካልኣይቲ መልእኽቲ ነዚኣ ትምልከት ከዓ ኩናት ተተጀሚሩ እውን፣ በቲ እውን በዚ እውን ዝትኮስ ሓዊ ኣብ ትግራይ እዩ ዝዓልብ። ናይቲ ለምቅነ ዝግበር ዘሎ ናይቲ ወዲ ወዲ ጓል ከዓ ጓል ናይ ምዃን፣ ውሽጣዊ ሕቡእ ኣጀንዳታት ገለገለ ዘሎ ነገራት ማለት እዩ። እቲ ኮንስፓይረሲ ብጠቕላልኡ ንእሽለይ ኣብርህ ክተብለልና ክትፈትን እያ። እዚ ሕጂ እዚ ንዓለም ዝገዝኣ ዘሎ መንፈስ፣ እዚ ንዓለም ዘካይና ኣሎ ጸረ ወዲ። ክዕልለኩም እንደ መጽኤ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንደ መጽኤ። ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። እንካዕ ናብ ድሮ ሓዱሽ ዓመት ዝኾነት ወርሒ ጳጉሜን ሓሙሽተ መዓልታት እየን ማለት እዩ። ኣብፅሓኩም ኣብፅሓና። ትሕፀባዶ ማይ ጳጉሜን እንዳበልና ማለት እዩ። ንእሽትለይ ሓቢርናኩም ክንፀንሕ ኢና። ኣብ መወዳእታ ድማ ነዚ ቻነል እዚ ሓደሽቲ ስለ ዝኾንኩም ሳብስክራይብ ስለ ትገብሩ ኩሉ ግዜ ብጣዕሚ ብጣዕሚ ከመስግነኩም እየ ዝደሊ። ሕጂ እውን ብተመሳሳሊ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ከም ተባፅሕዎ ርግፀኛ እየ። እንድሕር ደኣ ነባራት ኮይንኩም ድማ ሃናፂ ዘበለ ርእይቶ እንዳፀሓፍኩም ስለ ትኸዱ ሕጂ እውን ብተመሳሳሊ ብጣዕሚ እየ ዝፈትወኩም ማለት እዩ። ዳንኤል ኣማረ 3078፣ ዋው ናይስ ኣይድያ ወዲ ጣባ፣ other activist follow and support him ኢሎም ኣለዉ። ንወዲ ጣባ፣ ናይስ ኣይድያ ኢልዎ ኣሎ ዳንኤል ሓወይ ማለት እዩ። ኣስቴር ተኽለ ላይክ ላይክ ጌራትለይ ኣላ፣ ይቐኒየለይ ኣስቴር ሓፍተይ፣ ብጣዕሚ ክብረት ይሃበለይ። ኣነ ኸዓ ልቢ ሂበኪ ኣለኹ ማለት እዩ። ኣስቴር ተኽለ ሕጂ እውን ብተመሳሳሊ ላይክ ላይክ እያ ጌራ ዘላ፣ ይቐኒየለይ ብጣዕሚ ክብረት ይሃበለይ። ምኡዝ ግደይ እውን ብተመሳሳሊ ላይክ ላይክ ገይሩ ኣሎ። ንኩልኹም ክብረት ይሃበለይ፣ ይቐኒየለይ ማለት እዩ። ናብ ናይ ሎማዓንቲ ቪድዮ ክንሓልፍ ኢና፣ ንከታተሎም ሕድሕድ ቪድዮ። እስኪ ንምእንታን ንጹር ዝኾነ ኣፍልጦ ክህልወና፣ ንጹር ዝኾነ መብርሂ ንደሊ እንዲና ሓቀይ። ምኽንያቱ ፍልጠት ካብ ዝኾነ ነገር ክተድሕነና ከም ትኽእል ንፈልጥ ኢና። ሴቭ ክትገብረና ትኽእል እያ። ግን እንታይ እዩ ዝግበር ዘሎ? ኖሃው ኣለና ድዩ የብልናን ዝብል ሲ ካብቲ ሓፍትና ክንጀምር ኢና። ትነግረና ከዓ ትኽክለኛ ስለ ዝኾነ ክንሰምዖ ንኽእል ኢና። ሕጂ ዘሎ መንፈስ ወዲ ዝጸሊ ብሓጺሩ ሲ ብዝሕጽር ዝበለት ቋንቋ እዚ ሕጂ እዚ ንዓለም ዝገዝኣ ዘሎ መንፈስ፣ እዚ ንዓለም ዘካይና ኣሎ ጸረ ወዲ፣ ጸረ ኣወዳት እዩ በቃ። ምኽንያቱ ኣወዳት እንድሕር በዚሖም፣ ኣወዳት እንድሕር ዳ፣ ከም ናይ ኣወዳት ከርእዩ ከሎም ሰይጣን ከም ድላዩ ክሰርሕ ኣይክእልን እዩ። ምኽንያቱ፣ መን እያ ቀልጢፋ ተታሊላ ኣብ ናይ ሰይጣን፣ ሰይጣን ንጓል እያ ቀልጢፉ ከታልላ ዝኽእል። ሰይጣን ንጓል እያ ቀልጢፉ ከታልላ ዝኽእል። ምሽ ዶ? ንጓል ኣንስተይቲ ቀልጢፋ ትታለል፣ ቀልጢፋ። ስለዚ ነቲ ናይ ኣወዳት ዓይነት ባህሪ ከጥፍእዎ እዮም ዝደልዩ። በቃ ንዑ ኣማሂሎም ምግዛእ ክጥዕሞም፣ ከም ድላዮም፣ ብሬን ዋሽ ክገብሩ፣ ከም ድላዮም ካብ ሕጂ ካብ ብንእሽቶም እንታይ ይገብሩ? ካብ ብንእሽቶም ብሬን ዋሽ ገይሮም የዕብዩኻ። ካብ ብንእሽቶም ነቲ ጓል ኖርማል ከም ዝኾነ፣ ጓል ጓሎ ምዃን ዩኒሴክስ ክዳን። ከምኡ እንዳበለ እቲ ብሬን ዋሽ እንዳተገበረ፣ እንዳተቀያየረ፣ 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 ሽዑ ነቶም ኣወዳትና ስሪኦም ንምፍታሕ ማለት እዩ። ኣወዳትና ስሪኦም ንምፍታሕ፣ ኣወዳትና ክጃጁ፣ ኣወዳትና ክፈርሑ፣ ሓቂ እዩ። ምናልባት እንድሕር ደኣ ትዝክርዎ ኮይንኩም ኣዴታትና ዝኾነ ቆልዓ ንእሽተለይ ቆልዓሲ ምስኣተን ሒዘን ይሓድራ ነይረን። ይሓድራ ክብለኩም ከለኹ ካብ ጎረቤት ዋላ ቆልዓ ጸዊዐን መተሓደርቲ ዝኾን ቆልዓ ሃቡን ኢለን ንእሽተለይ ቆልዓ ሒዘን ምስአን ደቂሱ ይሓድር። ንምንታይ እዩ? ብዙሕ ነገር ስለ ዘሎ፣ ናይ ሰይጣን ፈተናታት ስለ ዘጋጥመን፣ ብፍላይ ከዓ ንጓል ኣንስተይቲ ብትኽክል እውን ይዝረብ እዩ። ከም ባህሊ ክኸውን ይኽእል፣ I don't know። ኣነ ብኣካል ስለ ዘይፈልጦ ጓል እውን ስለ ዘይኮንኩ ኣጓላት፣ ብዙሓት ኣጓላት ክህልዋ ይኽእላ እየን፣ ክዛረባ ይኽእላ እየን። ግን እቲ መንፈስ ኣሰራርሑ እሲ ሕማቕ ስለ ዝኾነ ዝኾነ ነገር ከም ዝገጥመንን ምስኡ ከዓ ለይቲ ልክዕ ከም ወዲ መፂኡ ከም ዝፀቕጠን ከም ዝፀዓነን ምስኣተን ርክብ ከም ዝፍፅም ገለገለ ዝዛረባ ኣዴታት ኣለዋ። ንዕኡ ምንታን ከይኸውን ወዲ ሒዘን ንእሽተለይ ማማይ ማለት እዩ፣ ዋላ ክኸውን ይኽእል እዩ፣ ልዕሊ 2 ዓመት 3 ዓመት ዝኾነ ቆልዓ መተሓደርቲ ኢለን ይወስዳ ነይረን ቀደም። እዚ ሕጂ እቲ ወዳዊ ባህሪ ክሳብ ክንደየናይ ዝኣክል ፅዕንቶ ከም ዘለዎ እውን የርኢ እዩ ንእግረ መንገዱ ማለት እዩ። ካሊእ መንፈስ እንድዩ። ደቂ ኣንስትዮ ግን መወዳእተን በይነን ምስ ተረፋ እንታይ ክኸውን ከም ዝኽእል I don't know። ብጣዕሚ ኣዝዩ ኣዝዩ ሓደገኛ ዝኾነ ናይ ዝሙትን ብዝሙት ተተሓዘ መንፈስን እዩ። ናይ ዝሙት መንፈስ እዩ። ናይ ብዝሙት ዝመፀ ስምዒት፣ ናይ ስምዒት መንፈስ ብጠቕላላ ስኻር ክኸውን ይኽእል፣ ካሊእ ክኸውን ይኽእል፣ ሳዕስዒት ክኸውን ይኽእል። እዚ ግን እቲ ባባ ዮናስ ዝብሎ ብምሉእ እከይ ማለት እዩ። ብዝሙት እንዲ ዝጅምር። ነዚ ንምግባር ከዓ እተን ደቂ ኣንስትዮ ርኢኹሞ እንድሕር ደኣ ኮይንኩም ወዲ ሕጂ ብጣዕሚ ዝፍተነሉ ግዜ እዩ። ሓቂ ንምዝራብ ቶታሊ ጥርሓ እያ ትኸድ ጓል፣ ሎምስ ጥርሓ እያ ትኸድ። ፊዚካሊ ከዓ ብጣዕሚ ሰፓሬሽን ኦፍ ላይን፣ በቃ ዝኾነ ላይን ሰፓሬሽን ንዝኾነ ነገር ሲ ተፈላለዩ ክፋላት ኣካላታ ገለ ንዕኡ እንታይ እዩ። ቀደም እኮ ሓንቲ ጓል ኣንስተይቲ ዕድሚኣ እንተዘይኣኺሉ እሞ ኣብቲ ጥቓኣ ዘለዉ መሓዙት ወይ ከዓ ኣጓብዝ ንኽትማርኾም ከምኡ ዓይነት ስርሒት ነይሩ እዩ ብባህላዊ። ንምንታይ ዝምርዕዋ ገለ። ሕጂ ግን ኩላ ዋላ ተመርዕዋ ኣይትመርዕዋ ንስኻ ብዘይገድስ ብኣኻ ትሓልፍ ጓል ኣንስተይቲ እንድሕር ደኣ ሓሳብ ብፍላይ ደኣ ሎሚ ናብራ እውን ከቢድ ስለ ዝኾነ ናብኡ ዓይንኻ ኣይትርእን እምበር ኣዝዩ ብጣዕሚ ሓደገኛ እዩ ናይ ብሓቂ። ሶ እዚ ብጣዕሚ ንብዙሓት ሰባት ዘተሓሳስቦም ዘሎ ጉዳይ እዩ ማለት እዩ። ኤርትራዊ እኮ የታለየና። ኤርትራውያት እሞ ኤርትራዊ ሱፍ ምኽዳን ኣበይ? ክዳን ወዛ ብድሕሪት ሰሚድ ኣበይ እዩ? ዋ። ማለት? ናትኩም ኣይግሰኩም ሰሚድ ብድሕሪት ጠልጠል ተበለ። እሺ። ታቶም ብድሕሪት ጠልጠል ኣየብሉን። ኤርትራውያን ጎበዛት እዮም ክዳን። ኖ። ብኣግደፎ። ዳርጋ ሕማቅ ክዳን። ኣይናቶምን። ኣይናቶምን። ወይ ክዳን ተገፊሑ ኤርትራውያን ኣይናቶምን። ኮፍ ኣለ። ወይ፣ ወይ፣ ናይ ቆልዓ እዩ። ወይ፣ መዓኮረይ ጥራሕ። ወይ። ከመይ ዝበለ ኣሎ ኮይኑ ዳ። ጎርሽ እዚ ከዓ ጠረግ እዩ። እወ፣ ኤኒዌይስ፣ ኣይ፣ ንእግረ መንገዱ ዘስሕቕ እዩ። ገፊሕ ክዳን ኣይፈትዉን እዮም። ወይ ከዓ ክዳን ብድሕሪኦም ጣልጣል ተይሉ ኤርትራውያን ኣይኽደኑን እዮም ዝብል እዩ። ጸቢብ ክዳን ከዓ ይፈትዉ እዮም። ማለት ጸቢብ ከዓ ኣመና ብጣዕሚ እየ ዝጸልእ ኣነ ማለት እዩ። ብፍላይ ከዓ እዚ ጓልጓሎ ዝገብር ዓይነት ክዳን ኣሎ። ታይት፣ ታይት ሕጂ መብዛሕትኦም ኣወዳት ኤርትራውያን ዝኽደንዎ ክዳን እዩ። ኣነ ከዓ ብጣዕሚ እየ ዝጸልኦ ማለት እዩ። ጠጠው ክብል ስለ ዘየርኣኹም እዩ እምበር ሰብ ኣመና ገፊሕ ክዳን እውን ክኽደን የብሉ። ገፊሕ ክዳን እውን ቀሚሽ እዩ። ኤኒዌይስ፣ ኣመና እንተ ገፊሑ ቀሚሽ እዩ ዝኸውን። ታይት እንተኾይኑ እውን ታይት እዩ። ጸቢብ ካሊእ ክዳን እዩ። ስለዚ ወዲ ተኾይኑ ማእኸለዋይ ስረ እዩ ዝገብር። ማእኸለዋይ ስረ ማለት ኣመና እውን ገፊሕ ዘይኮነ፣ ኣመና እውን ጸቢብ ዘይኮነ ክዳን እንተኾይኑ ብጣዕሚ ደስ ይብል እዩ። ምስ ናይ ወዲ ግርማ ሞገስ እውን ዝኸይድ እዩ። ተዘይኮይኑ ጥርቁቕ ኢልካ እዚ ምሕኹልትኻ ዝኾነ ቅርጺ ኣካልካ እንታይ ድየ እንዳውጋዕኩ ጸኒሐ ሕጂ? ሕጂ እየ ዘውግዕ ጸኒሐ። ነዊሕ ክዳን ድማ ጀልገብገብ ተበልካ እውን ዋጋ የብሉን እዩ። እዞም ኣቦ ከዓ ንእግረ መንገዶም ክዳን ከመይ ክኸውን ከም ዘለዎ እዮም ዘምህሩና ዘለዉ ማለት እዩ። ሞዴል ዝኾኑ ኣቦ። ስለዚ FDRE ዲፈንስ ማለት እዩ፣ ካብ ዝሃቦ ካብቲ ናቱ ፔጅ ማለት እዩ ዝተዋሃበ፣ ናይ ኢትዮጵያ ሓይሊ ኣየር ጳጉሜን ዕለት 1 ይጉብንዩ ነይሮም። ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ኣብቲ ጉብኝት ከዓ ምስኦም ፊልድ ማርሻል ብርሃኑ ጁላ ነይሮም ማለት እዩ። ካልኦት እውን ላዕለዎት ሰበ ስልጣናት ኣዘዝቲ ናይቲ ሰራዊት ኣብ ማእኸል ተረኺቦም ነይሮም። እዚ ሓይሊ ኣየር እዚ ኣዝዩ ብጣዕሚ ካብ ግዜ ናብ ግዜ እንዳሓየለ ዝኸድ ዘሎ ስለ ዝኾነ ማለት እዩ፣ ዝተፈላለዩ ሞደርን ዝኾኑ መሳርሕታት እውን ይዕጠቕ ስለ ዘሎ ብሓፂር ግዘ ንዝኾነ ዝተዋህበና ግዴታ ክንዋፅኦ ዘለና ሲ ክንዕወቶ ከም እንኽእል ኢሎም እዮም ተዛሪቦም ዘለዉ ብሓፂሩ ማለት እዩ። እዚ ከዓ ዝበሉ ጎብንዮም ምስ ወድኡ ወይ ከዓ ዑደት ምስ ገበሩ ዝተዛረብዎ ዘረባ ምዃኑ እዩ ተገሊፁ ዘሎ ማለት እዩ። ክተት። ሕጂ ከዓ ንዕኡ ዝኸውን መልሲ እዩ። በዓል ሜሮን ዝምልስዎ ዘለዎ ማለት እዩ። ተደፊርና ኢና ንኸትት ኢና ዘለና እዩ ናይ ንበዓል ሜሮን። ኣንጻር ኣብይ ኣሕመድ። ኣብይ ኣሕመድ ወራር ኣዊጁ ኣሎ። እቲ ህፃን ቆልዓ ጀነራል ወራር ኣዊጁ ኣሎ። ኣንጻር እዚ ወራር እዚ ከዓ ኩሉ ዝኾነ መስዋእቲ ክንከፍል ይግባእ። ኦርጋናይዝድ ክንከውን ይግባእ። ፍልልይና ንጎኒ ክነቐምጥ ይግባእ። ሓቢርና ሓደ ስራሕ ክንሰርሕ ይግባእ። ንኣብነት ካምፔን ንብል ኣለና። ንIMF ዝኣመሰሉ ሃገራት ከም ኣብይ ኣሕመድ ዝኣመሰሉ ብዕሉጋት ስርዓታት ልቓሕ ክረኽቡ ከም ዘይብሎም፣ እቲ ልቓሕ ናብ ኲናት የውዕልዎ ከም ዘለዉ ኣብ ትዊተር ኣብ ኩሉ መዳይ ክኸትት ይግባእ። ክተት ዝበሃል ሕጂ እዩ። ካልእሲ ዝኾነ ምኾነ ሜሮን ሓውና ኣብቲያ ናይ IMF ንእሽተይ ክንእርመካ። IMF ፕራይቬት ካምፕኒ እዩ፣ ብሃገራት ፋንድድ ግበር። ኲናት ከዓ የርብሖም ከይሰምዑኻ ወዲ ዓበይቲ። ኲናት ድሕሪ ኲናት ዝፍጠር ክራይሲስ ካብኡ እዮም ገንዘብ ዝገብሩ ወዲ ዓበይቲ። ሕጂ ካልእ ካምፔይን ድደ። ዑጭ ኣይንኸትትን ከኣ ንብል ንሕና። ቀዳማይ ነገር እቲ ኲናት ሓራይ ኣይንኸትትን ዝብል ኣሎ። IMF ከምዚ ጌርካ ስለ ዝተዛረብካዮ ዝሰምዕ ካምፓኒ ኣይኮነን ዝብል ኣሎ። ንምንታይ ውልቂ ዓድታት ወይ ከዓ ፕራይቬት ዝኾና ዓድታት ነናባዕላተን ፋይናንስ ዝገብርኦ፣ እዚኦም ከዓ ካብ ኲናት ክርብሑ ዝኽእሉ ኣካላት ስለ ዝኾኑ፣ ኲናት ክካየድ ዝደልዩ ኣካላት እዮም ዝድግፍዎ ነዚ IMF ዝበሃል። ስለዚ ንሳቶም ዝርብሕሉ ኲናት እንድሕር ደኣ ኮይኑ ንዓኻ ከይሰምዑኻ እዮም ኢሎም ንሜሮን ዝዛረብዎ ዘለዉ ማለት እዩ። ኣይንኸትትን፣ ባዕልኹም እንዲኹም ኣምፂኹሞ ዝብሉ ኣካላት እውን ኣለዉ። ኣነ ብወገነይ ክተት ናብ ኲናት ተይኮነስ ክተት ናብ ሰላም ዝሓሸ እዩ ኢለ እየ ዝግምት፣ ብወገነይ ማለት እዩ። ናብ ምንታይ ዓይነት ሰላም እዩ? ኩለንትናዊ ሰላም ዝበሃል ነገር ብስምምዕ ናብ ዝግበር ጉዳይ፣ ብድርድር ናብ ዝግበር ጉዳይ፣ ተዓሪቕካ ንትገብሮ ጉዳይ ዝሓሸ መንገዲ ኢለ እየ ዝኣምን። ኖ፣ ኣነ ሓያል እየ፣ ኲናት ኣየፍርሓንን እዩ፣ ጥይት ኣየፍርሐንን እዩ፣ ኣካለ ስንኩል ምዃን፣ ካልኦት ካልኦት ዝበሃሉ ነገራት ብምሉኦም ኣየፍርሑን እዮም ዝበለ ዝኾነ ይኹን ኣካል ግን ናይ ክተት ኣዋጅ ክእወጅ ከሎ ደስ ክብሎ ይኽእል እዩ፣ ክኸትት እውን ይኽእል እዩ ማለት እዩ። ኣነ ከምዚ ዓይነት ነገር በፍጹም ተኣምር ከም ዘይረብሕ እየ ተማሂረ ማለት እዩ። ክሳብ እቲ ሕጂ ዝጸናሕኩላ ናተይ ናይ ህይወት ልምዲ ዝተወሰና ዓመታት እየ ኲናት ርእየ። እሰን እውን ክልተ ሰለስተ እየን ክኾና ዝኽእላ። ካብተን ክልተ ሰለስተ እውን ኣዝየን ኣነ ኣካል ብኣካል ዝተሳተፍኩለን እንተይኮናስ ሰዓብየንን ዝረኣኹለንን ዝተወሰነ ግዜ ድማ ጽዕንቶ ናይቲ ኲናትን ሽግሩን መከርኡን ሓሳረ መከርኡን ዘርከብኩሉ ማለት እዩ። ኲናት ከም ዝረኣኽዎ እንድሕር ደኣ ኮይኑ ዋላ ሓንቲ ረብሓ የብሉ። ዜሮ ድምር እዩ። ዜሮ ርባሕ እዩ እውን ብስሩ። ድምር እንተይኮነስ ሓደ ክድመር እንተሎ ዝድመረልካ ነገር ዜሮ እዩ። ክራባሕ ከሎ እውን ከዓ ዜሮ እዩ። እዚ ማለት እቲ ኮንስኩዌንስ ንባዕሉ ኮላተራል ዳሜጅ እዩ። ኩለንትናዊ ዕንወት እዩ ዘምፅእ። ኣብ ፕሮፐርቲ ዕንወት ኣለዎ፣ ኣብ ህይወት ደቂ ሰባት ዕንወት ኣለዎ፣ ኣብ ስልጣነ ዕንወት ኣለዎ፣ ኣብ ሰላማዊ ናብራ፣ ኣብ ላይፍ ስታንዳርድ ጠቕላላ ከዓ ዕንወት ኣለዎ ማለት እዩ። ኣብ ሃይማኖት፣ ኣብ ገለ፣ ኣብ ከተማ ግደፍዎ። ኣብዚ ኣርባናይዜሽን ገለገለ ዝበሃል ሞደርናይዜሽን ኣብዚ ግደፍዎ። ስለዚ ፈረንጂ እንታይ ይገብሩ ኣለዉ ሕጂ እዩ፣ ወይ ከዓ ፃዓዱ እንታይ ይገብሩ ኣለዉ? ቅልል ዝበለ ምኽንያት ቅድሚ ሕጂ ዝኾነ ሄድላይን ነይሩ ናይ ዜና። ኣብኡ ከዓ እቲ ሄድላይን እንታይ እዩ ዝብል? ፃዓዱ ንመሳርሒ ኲናት ይሰርሕዎ ግን ከዓ ይፈርሕዎ ይብል። ኦፍኮርስ ፃዓዱ ካብተን ክልተ ሰለስተ ታርጌት ገይሮም ኲናት ዘካይዱለን ዘለዉ ዓድታት ወፃኢ ነተን ዝተረፋ ከም በዓል ኢራንን ካልኦተን ዝኣመሰላ ብዓበይቲ ቢልዮን ዶላራት ማለት እዩ ኣፈን ሒዘን በቦተን ዓሪፈን ኮፍ ክብላ ገይሮም ነንባዕላቶም ከይዋግኡ ንዓና ግን ኣብ ዕንወት እዮም ዘንብሩና ማለት እዩ። ስለዚ ንሕና ቤተ ፈተነ ኢና፣ ቤተ ሙከራ ኢና። ሕፅር ብዝበለ መልክዑ ኣይፈርሕን እየ ዝብል ዝኾነ ይኹን ኣካል እንተሎ ናብ ኲናት ክሳተፍ ይኽእል እዩ። ብፍላይ ደፋር እየ ዝብል ተልዩ፣ ብጣዕሚ ኣነ ጅግና እየ፣ ኲናት እዩ ዝዕውተኒ፣ በዚ ጥራሕ ተኸይደ እየ ዝዕወት ዝብል መሞከሪ ናይቶም ናይ ፃዓዱ ዝሰርሕዎ ምህዞ ክኸውን ይኽእል እዩ። ኣይ ኖ፣ ኣነ በሊሐ እየ፣ ከምዚ ዓይነት ነገር ኣየድልየንን እዩ። ኲናት ኢንኢቪተብል እዩ ባይ ዘ ወይ፣ ግን ብዲፕሎማሲ ዘይተርፍ ኣይኮነን፣ ክተርፍ ዝኽእል ነገር እዩ። ምኽንያቱ ተቃርኖ ኩሉ ግዜ ኣብ መንጎ ክልተ ኣካላት፣ ኣብ መንጎ ክልተ ድሌታት ኩሉ ግዜ ቅርሕንቲ ኣሎ፣ ግን ብስምምዕ ዘይፍታሕ ቅርሕንቲ የለን። ብስምምዕ እንተዘይተፈቲሑ ብኲናት ክፍታሕ ኣይክእልን። ምናልባት ብሓይሊ ናይ ምጉባጥ ስራሕቲ ኢኻ ትሰርሕ ትኽእል እምበር ናብ ስምምዕ፣ ብስምምዕ እንተዘይበፂሕኻስ ድሕሪ ኲናት ትሰማማዕ ማለት ኣይኮነን። ሓይሊ ድማ ኩሉ ግዜ መፍትሒ ኣይኮነን፣ ሶሉሽን ኣይኮነን እዩ። ናብዚ ኢልና ኣለና ኢሎም ዝኣምኑ ሰባት ግን ኣለዉ፣ ስለ ዘለዉ እዩ። እዚ ሓውነይ ንኣብነት ክነግረኩም እዩ፣ ንእሽትለይ ኮንስኩዌንሱ ክነግረና እዩ። ክኽፈት ኣይንምነን። ምኽንያቱ እቲ ኲናት ተተኸፊቱ ማእለያ ዘይብሉ ህይወት የሕዋትና ክቐዝፍ ምዃኑ ስለ ንፈልጥ። እንተተኸፊቱ ግን ንወዲ 80 ዓመት ከድሕን ኢለ ይትረፍ ዶ ህይወተይሲ ጽፍረይ ክሰድድ ከማን ፍቓደኛ ኣይኮንኩን። ነው ክኸትት እየ ዝብል እንተሃልዩ ነዚኦም ሒዙ ክኸትት ይኽእል እዩ። ኢትዮጵያ ክትዕወት እያ። ስለዚ ዝቐደመ እኮ ኣድጊ ኣጥፊእለ ይበለ ሰብኣይ። ብሉጽ ኣጽዋር፣ ዘመናዊ ኣጽዋር፣ ስትራቴጂካዊ ኣጽዋር ገይሩ መንግስቲ ኤርትራ ብደቃይቕ መስመር ቆሪጹ ኢትዮጵያ ኣብ 24 ሰዓት ከም ትንብርከኽ ዝገብር ዓቕሚ ጥርዩ ይከላኸል ኣሎ ሃገሩ። ኩሉ ነገር ኣለዎ። ነዚ ንምግባር እዩ ክሰርሕ ጸኒሑ፣ ተዓዊቱ እዩ ኸኣ። ጸላእትና ጸቢቖም ይፍለጡ። ትንዕ ክብሉና ኣይክእሉን እዮም። ሕሹኽ ክብሉ ይኽእሉ እዮም፣ ክሕስዉ ይኽእሉ እዮም። ጎስጓስ ክገብሩ ይኽእሉ እዮም። ሓንሳእ ብዲፕሎማሲ፣ ሓንሳእ ክንወርር ኢና፣ ሓንሳእ ባሕርና እዩ ዶ መሬትና እዩ። 2 ዓመት ምልፍላፍ ኣይመድለየምን ነይሩ። ክንዱ ዓቕምን ሓይልን ነይርዎም ተዝኸውን፣ ዓሰብ 72 ኪሎ ሜትር ካብኦም ርሒቓ ኣላ። ዓሰብ ካብ 75 ኪሎ ሜትር ርሒቓ ኣብ ጥቕኦም ኣላ። ሓደ ኢና ክንወቕዖም ኤርትራ። ሓራይ ሕጂ ብክልቲኦም ወገን እዩ ዘሎ እቲ ፈኸራ። ከም ዝረኣኹሞ እንድሕር ደኣ ኮይኑ ብወገን ማእኸላይ መንግስቲ ኢትዮጵያ ከምኡ ዓይነት ፈኸራ ኣሎ፣ ብወገን መንግስቲ ኤርትራ እውን ተመሳሳሊ ፈኸራ እዩ ዝኒሄ። ኦፊሻሊ ከምቲ ንሪኦ ዘለና እንተኮይንና ምድላው ወዲእና ኢና፣ ዝሓየልና ንሕና ኢና ዝብል ብወገን ኤርትራ ኣሎ። ብማእኸላይ መንግስቲ ኢትዮጵያ እውን ተመሳሳሊ፣ ንሕና ምድላውና ኩሉ ሓይልና ሓያል እዩ ዝብል እዩ። ኣብዚ ማእኸል እዚ ንርከብ ንሕና እንዲና ማለት ንሕና ሕጂ ንኣብነት እንታይ ኢና ክንከውን ዝብል፣ ነንበይኖም ኢና ፈሊና ክነጥቅዖም ዝብል ጉዳይ መፂኡ ኣሎ እሞ ንሕና ከ ከመይ ኢና ክንከውን ዝብል እውን ሕቶ ዘልዓለሎም ሰባት ኣለዉ። እስኪ ንስማዕ፣ እስኪ ናብቲ ዘረባ እዚ እውን ንኺድ። ብሓደ ትግራይ ብሓደ ነንበይኖም ኢና ንውዖም እምበር ሓንሳእ ኣይንወቕዖምን ዝብል እውን ውፅኢቱ ዝብል ሓበሬታታት እውን ኣሎ። በብሓደ ዝበሃል ውግእ መቸም ክልቲኦም ሎም እንተዘይነቂሖም በብሓደ፣ በቃ ኣነ እንተነኺእኒ ፀገም፣ እቲ እንተነኺእዎ ፀገም የብለይ፣ ናባይ እስካብ ዘይመፀ ዝብል ስምዒት ክህሉ ከም ዘይኽእል ንፅበዮ ነገር እዩ። ግን ሰብ እዚ ርእይቶ ሃበሉ። ከድና ከድና ሓደጋ ንህዝቢ ትግራይ እንድዩ። ኣብ ኤርትራ ዝግበር ውግእስ ናብ ትግራይ እዩ። እሶ ዓርሳ ዝኸኣለት ሃገር ትበሃል ኤርትራ እንተዘይሃልያ መሰል ዓርሰ ውሳነ ህዝቢ ትግራይ ዝበሃል እውን ኣይህሉን። ሃገርነት ክጭፍልቕ ንድሕሪት ዘይበለ ናይ ትምክሕቲ ኣረኣእያን ናይ ከምኡ ዝበለ ዓፍታታይ ኣረኣእያን ኣብ ሰሜን ዘሎ ሓይሊ ፀላኢ ዝብል ኣረኣእያ ሃገር ኤርትራ ከፍርስ ዘይሓፈረ ትግራይ ትበሃል ክልል ንምፍራስ ንድሕሪት ኣይብልን። ሶ ከም ውልቀይ ንማንም ወኪለ ክዛረብ ኣይክእልን። ተደጋጋሚ ኢለየ፣ ብዙሓት ሰባት ክጥቀምሉ ይምክሩ እዮም፣ ሕዚ እውን ይጥቀምሉ ተደልዮም። ኣብ ኤርትራ ንትትኮስ ጥይት ኣብ ትግራይ ከም ተተኮሰት ጥይት እየ ዝቆፅራ ኣነ። ስለዚ ናይዚ ሓውና ዘሎ ርእይቶ እንታይ እዩ? ኣብ ኤርትራ ተተኩሱ ማለት ኣብ ትግራይ ተተኩሱ ማለት እዩ። ኣብ ትግራይ ተተኩሱ ማለት እውን ኣብ ኤርትራ ተተኩሱ ማለት እዩ ዝብል እዩ እቲ ሳይነስ ማለት እዩ። ኣነ ብወገነይ ዘለኒ ምልከታን ትዕዝብትን ማለት እዩ። ክንውቃዕ ተኮይንና እውን ሓቢርና ኢና ክንውቃዕ ዘለና፣ ክንመሓር ተኮይንና እውን ሓቢርና ኢና ክንመሓር ዘለና፣ ክንሕይል ተኮይንና እውን ሓቢርና ኢና ክንሕይል ዘለና እዩ እቲ ናቱ ርድኢት። ኣነ ድማ ኣብቲ ሕጂ ዘለኹሉ፣ ኣብቲ ሕጂ ዘለናሉ ስታንስ ኲናት ኣየድልን እዩ። ተተጀሚሩ ኸ እንታይ ይኸውን ዝብል እዩ። ምስ ተጀመረ ንሕና ኒውትራል ሓይሊ ኢና። ናይ ዝኾነ ይኹን ኣካል ደጊፍና ጠጠው ኢልና ኣብ ማእኸሎም ክታኾሱ ክነፍቅድ የብልናን። ብስሩ እቲ ኲናት ከይጅመር ኢና ክንሰርሕ ዘለና ዝብል እዩ ዘለኒ ካብ መጀመርያ ስታንድ ማለት እዩ። ምኽንያቱ እቲ ድሒሮም ዝመፁ ዘለዉ ኣካላት ክትፈልጥዎም ኢኹም፣ ክነግሩና እዮም ተሳዕቤኑ ማለት እዩ። እንድሕር ዳ ናብ ኲናት ገፅካ ዝኽይድ ነገር መፂኡ እሞ ህዝቢ ኤርትራ ዋላ ሓንቲ ክብል ዘይክእል ከሎ ናብቲ ኲናት ክኣቱ ተገይሩ፣ ወል እተን ሳዕቤነን ኣብይ ንኢሳያስ ኣልዩ ኣብ ኤርትራ ንዕኡ ዝመስሉ ሓይልታት ተኺሉ ክወፅእ ወይስ ኢሳያስ እዩ ንትግራይን ንፋኖን ኣሳንዩ ካልኦት ሓይልታት ኣእሚኑ ኣብ ኣዲስ ኣበባ እሱ ዝደልዮ ገባብ ስርዓት ድዩ ተኺሉ ክምለስ ክሊር ኣይኮነን። እቲ ኣምቢጊቲ ከምኡ እዩ። እዚ ስርዓት እዚ ሲ ንዕቀት ኣብ ልዕሊ ህዝቢ ኤርትራ ስለ ዘለዎ እምበር እዚ ኲናት እዚ ከይደለናዮ ንኣትዎ ኣለና። ዕላምኡ ካብዚ ስጋዕ ኣብዚ እዩ ገለ ክበሃል ግን ከምኡ ይብልኒ። እቲ ኦረዲ ሓቢእዎ ዝኸይድ ዘሎ ኣፍ ልቡ ዘጠፍጥፎ ዝነበረ ኣዲስ ኣበባ ምስ ከደ ገለ ክትሪኦ ከለኻ፣ ዋ፣ እታ ኩሉ ሻዕ ንብላ ነው። ኣብ ኣዲስ ኣበባ ነፋሪት ክድይብ ከሎ እዚ ኩሉ ስናኑ ርእይዎም ጽቡቕ በቃ ተሓዋጊሱ ቻው እናበለ ኣስመራ ክወርድ ከሎስ ተጸዊጉ ትንክፍ ትንክፍ ኣቢልዎም ጥራሕ ይሓልፍ። ሓራይ፣ እዚኣ እታ ዘረባ፣ እታ ዋና ዘረባ እዚኣ እያ፣ እታ ቀዳመይቲ መልእኽቲ ማለት እዩ። እታ ካልኣይቲ መልእኽቲ ነዚኣ ትምልከት ከኣ፣ ሕጂ እውን ተመሳሳሊት ነዚኣ ትምልከት ማለት እዩ። ንሳ እያ እታ ዘረባ እዚኣ እያ ባዕላ። በቲ ውዕሊ ፕሪቶርያ መሰረት ብክውንነት እውን ኣካል ናይ ኢትዮጵያ ትበሃል ሃገር ኢና። መሬትና ናይ ፌደራል መንግስቲ ሓይሉ ከሰልፍ ከም ድሌቱ፣ ያው በቲ ውዕሊ ፕሪቶርያ ባዕሉ ኣብ ትግራይ ናይ ፌደራል ሓይልታት ጸጥታ ወይ ሰራዊት ከም ድሌቱ ክንቀሳቐስ ዝፈቅድ እዩ። ንሰማይ ትግራይ እውን ያው ናይ ኢትዮጵያ ልኡላዊ ሰማይ እዩ ኢሎም ክወስድዎ እዮም። ወታደራዊ ምንቅስቃሳት ክግበረሉ እዩ ኣብ መሬትና ማለት እዩ። ዘን ኲናት ተተጀሚሩ እውን በቲ እውን በዚ እውን ዝትኮስ ሓዊ ኣብ ትግራይ እዩ ዝዓልብ። እታ ናተይ ድምር ዘረባ እዚኣ እያ። ኩሉ ግዜ ማለት እዩ። ይፋቀሩ ይጻልኡ፣ እዚኦም ክልቲኦም ዓድታት ኲናት ዝካየድ ኣብ ዓድና እዩ እዩ። ይፋተው ይጻልኡ ብዘየገድስ እቲ ኲናት ዝካየድ ኣብ ዓድና እዩ። እዚ ማለት እንታይ ማለት እዩ? ዓውዲ ባትል ፊልድ ዝኸውን እቲ መሬት እሲ እቲ መሬትና እዩ ደጊሙ። ንሱ ኸዓ እንግድዓ ኣለዎ ድዩ ዝጸውር? ይኽእል ድዩ? ትሕቶ እዚ እዩ። ኣይ ይኽእል እዩ፣ ኣነ ክእል እየ፣ ክምልስ ክተሓባበር ይኽእል እየ፣ ሽዑ እኮ ጅግና እንድየ እኒኹ ገለ ዝብል ዝኾነ ይኹን ኣካል ኣብቱ እየ ዝብሎ ድሕረ ደጊም ኣነ ማለት እዩ። እንድሕር ትኽእል ኮይንካ እንግድዓ ኣለካ ማለት እዩ። ትሽከም ትኽእል ኢኻ፣ ተጻዋርነት ኣለካ፣ ተኣትዎ። ኖ ኣይንኽእልን ኢና እንዳበለካ ህዝቢ ግን ኣነ ይኽእል እየ እንተኢልካ ግን ካሊእ ጸገም እዩ። ስለዚ ነዚ ዕንክላሎ እዚ ዝፈጥሮ ዘሎ እንታይ እዩ እንተተባሂሉ ሓንቲ ጉድለት ኣላ። ማልቲላተራል ዝኾነ ስምምዕ የለን ማለት እዩ። ጠቕላላ ሲ ክሰማምዑ ኣይከኣሉን። ባይላተራል እዩ። ኣብ መንጎ ክልተ ኣካላት ተሰማሚዖም፣ እቲ ኲናት ግን ኣብ መንጎ ብዙሓት ኣካላት እዩ ነይሩ። እቲ ባእሲ ግን ኣብ መንጎ ብዙሓት እዩ ነይሩ። እቶም ክልተ ምስ ተሰማምዑ እቶም ካልኦት ተሪፎም እዩ። ኣብ ጅማ ዘይክኸውን ይኽእል፣ ኣብ ኤሊባቡር ዘይክኸውን ይኽእል፣ ኣብ ጋምቤላ ዘይክኸውን ይኽእል፣ ኣብ ጅግጅጋ ዘይክኸውን ይኽእል። ዜርፎር ፎተና ጸላእና ናይ ግድን ናይቲ ኲናት ግዳያት ንኾነሉ ዕድል ክህሉ እዩ። እዚ ንጹር እዩ። ዓዲ እዚ ናብ ሓደ ክነምጾ እምበር፣ መሪሕና ናብ ሃገር ክነሰጋግሮ እምበር፣ ሕድሕዱ ክንጣፍኦ ነውራማት ኣይኮናን ከም ህወሓት። ነውሪ ዝበሃል ስለ ዘይፈልጡ ግን፣ ኣብ ኣዲስ ኣበባ ዘሎ ይኹን ኣብ መቐለ ይኹን ዘሎ ህወሓት፣ ነዚ ዓዲ እዚ ይደፍእዎ ኣለዉ ናብ ኲናት ሕድሕድ ክኣቱ። It's over ብስሩ። ዝወለዶ እዚ ሲ፣ ንዝወለዶ እዚ ደጊሙ ክመርሖ ኣይንፈቅድን ብስሩ። መሬትን ሰማይን ተዝግምጠል ድሕረ እዞም ወለዶ እዚኦም እናመሩሕና ንዋግኦ ኲናት፣ እናመሩሕና ንገብሮ ሰላማዊ ቃልሲ ፍጹም ኣይህሉን። ፍጹም። ፍጹም። በፍጹም። ምክንያቱ ከሓድቲ እዮም። ህዝቢ ትግራይ ሲ ድሌት ሃገርነት ከም ዘይብሉ ጀነራል ፃድቃን ከመይ ገይሩ ይጠፍኦ? ጠፊኡ እኮ ነው፣ ክሕዶ ስለ ዘሎ እኮ እዩ። ዘወር በሉልና፣ ካልእ ሽግር ይፍጠርልና። መሪሕኩም ተዕርይዎ ዓዲ ከም ርኢና ኢና። ንሕና ዘለና ሲ፣ እዚ ኣካል እዚ መሪሑ ክዕውቶ ዝኽእል ነገር ከም ዘየለ ተዓዚብና ኣለና። 50 ዓመት፣ ፍርቂ ክፍለ ዘመን እኮ እዩ። ናይ ውድቀት ታሪኽ እዩ ዘሎ። ኣነ ሓላፍነት ተዘይተዋሂቡንስ፣ እዛ ዓዲ እዚኣ ኣይትንበር እኮ እዮም ኢሎም ደብረዮም እኮ በዓል ጌታቸው። በዓል ፃድቃን እኮ ንሕና ዘይንነብረላ ዓዲ እንተኾይናስ፣ ብመንእሰይ ሰው ኢሉ ተላዒሉስ ይዓምፃ እኮ እዮም ኢሎም። ካብ ከባቢ ወሪዶምስ ናብ ናይ ግሎም ቶም እውን ወሪዶም። ኣነ ትግራይስ ክኸይድ ኣይክእልን ኢሉ ፃድቃን። መን ከልኪልዎ? እወ፣ መን ከልኪሉ? እንታይ ኮይኑ ዘይኸይድ? ኣይ፣ ብስሩ እውን፣ ቃልሲ ህዝቢ ትግራይ ሲ ክለዓል ከሎ እቲ ኲናት እየ ዝዛረብ ዘለኹ ማለት እዩ። ኣዋጁ ሲ ፍሉጥ እኮ እዩ ነይሩ ካብ መጀመሪኡ። ዓዲ ትምስረት ደሊኻ፣ ሃገርና ክንምስርት፣ ንዓዲ ንሃገር ኢልና ኢና ንቃለስ ዘለና ኢሎም እዮም ኣቃሊሶም ክሳብ ሕጂ ዝነበረ ቃልሲ ማለት እዩ። ብድሕሪኡ መን ነቲ ሓሳብ እዚ ከም ዝጠወዮ ኣይፍለጥን። ሞስት ፕሮባብሊ ብግዝያዊ ምምሕዳር ዝነበረ መንግስቲ እውን እንተኾነ ሓሳቡ ኣይፍለጥን ነይሩ፣ ሕጂ እውን ኣይፍለጥን። ውድብ ከዓ፣ I don't know፣ ብስሩ እንታይ ከም ዝሓስቡ ንሶም ኣይፍለጡን። ስለዚ እቲ ህዝቢ ከሲረ እየ ከይብል ኣሕፊርዎ እዩ፣ ወይ ከዓ ዝኹለይ ተቓሊሰ፣ ዝኹለይ መስዋእቲ ከፊለ፣ እቶም ተሰውኡ ከ እንታይ ክብሎም ኢሉ እዩ፣ ተናዲዱ እዩ እምበር፣ ሕጂ ሲ፣ ጭብጥ ትጭበጥ ወይ ከዓ ትድህሰስ ዝኾነት ናይ ዓወት ኮር ኤለመንት ዝኾነት እዚኣ ለውጢ ኣምፂና ትበሃል ነገር ሕጂ የላን። ከሲርና ዝበሃሎ መዓት ሽሕን ሚእትን እዩ። ሶ ነዚ ደጊምካ ከምዚ ዓይነት ኣካይዳ ንዘይምኻድ ምናልባት ተንምኩር እንተንፍትን ፅቡቕ እዩ። ተንፍትን ጥራሕ ኣይኮነን፣ ክሳብ መወዳእታ በቃ ንሱ ኢና ክንሰርሕ ዝግባኣና ንሕና ማለት እዩ። ናይዚ ካሊእ ብዘየገድስ ዕርፊ ኣፅንዕ ብዕራይ ናብ ዘበለ የብል እዩ። ኣብዑር ድሌቶም ክብሉ ይኽእሉ እዮም፣ ጉዳዮም እዩ ማለት። ዘይኸይድ። ስለ ዘይከይድ ግን መንእሰይ ተለዓል ዓምፂ ኢልዎ። እዚ ማለት ውልቃዊ ረብሓ ናይ ስልጣን ህርፋን ናይ ፖለቲካ ናይ ትግራይ ደሞ ካብ ከባቢ እውን ወዲቑ፣ እሱም ትግራይ ዝበሃል መግደፍ የብ ዓባያ ናብ ወረዳታት ናብ ቁሸት ወሪዱስ፣ ናብ ዞባ ወሪዱስ፣ ናብ ቁሸት ናብ ወረዳ ወሪዱስ፣ ሕዚ ደሞ ናብ ግለሰባት ወሪዱ። ኣምፂኻስ ኣወል ዝፈከሮ ገይሩሉ ከስምዓካ እያ ገለ መለ ዝኾርማም ስደተኛ ዓዲ የብሉ፣ ዓዲ ዓውዲ የብሉ፣ ረሳሕ ዓዲ የብሉን ዓውዲ የብሉን። ደቂ መረበት ኢና ንሕና መን ወነን ቱሪስቲ። እሺ፣ እስኪ በሉ ናብ ሰሓቅ ክንከድ ኢና ማለት እዩ። ናብ ሳዋ ሽኮር ነስገር። ሎማዓንቲ መስሓቅ እዩ ሒዙ መፂኡ ዘሎ። ካብቲ መስሓቅ ንስማዕ። ሻድሻይ ወራርሲ ሕጂ ክጅምሩ እዮም ድሕሪ ፍርቂ ሰዓት እንዳተባሃለ ባዕሎም ሰኣልዎ። ሕጂ ጭቕጭቕ ኢሎ ሬድዮታት። ወዲ ወርቁ ሰበይቱ ሽዑ ኣፋንዋ ተባሂሉ ክትከይድ ኣለዋ ክትምለስ። እዚኣ ከዓ ስለ ዝፈትዋ ውግእ እንዳተቐረበስ ከይሃበ ክኸይድ ስለ ዘይደለየ ካብቲ ድፋዕ ውርድ ኢሉ ሻብ ዝኣንደድ ምስ ሰበይቱ ደቂሱ። ኣብ ተኣፋፊ ሰዓት ማለት እዩ። ሕጂ ምልክት መልእኽቲ መፂዎ ክነግሮ ኣለዎ ነቲ ኣዛዚ። ተሰኪፉ ሕጂ ገለ ገብር ስለ ዘሎ ፅግዕ ኢሉ ማዕፆ ይብሉ እንታይ እንደር ግን ንኸይርዮም ኢሉስ ወርቁ ዒዳ ብሎ። ዒዳ። መልእኽቲ፣ ህፁፅ መልእኽቲ። ክላ ሕድሮ፣ ሕድሮ። ሕድሮ፣ በቃ፣ ሕድሮ እዩ። ህፁፅ መልእኽቲ ዋላ ይኹን ብዘየገድስ፣ እዚኣ መስሓቂት እያ፣ በቃ። እዚኣ ጥራሕ ማለት እዩ። ንእሽለይ ናብ ኣስመራ ፀጊዓቶ ኣላ። እዛ ቀልዲ እዚኣ ጥራሕ ማለት እዩ። ናብ ገፅ ወዲ ኣስመራ ፀጊዕካ ኣለኹ ኣነ። ፀገም የብልካን። በቃ፣ ሕድሮ። እዚ ዋላ ህውኽ መልእኽቲ ይኹን፣ ሕድሮ ትብል ኢኻ። መስሓቂ፣ መስሓቂ። ኤኒወይስ፣ ደስ በሃሊ እዩ። እዚ ናይ ሎማዓንቲ ቪድዮ ነዚ ዝመስል። ክሳብ መወዳእታ መደብ ስለ ዝተኸታተልኩም ኣዝየ፣ ኣዝየ እየ ዘመስግነኩም ማለት እዩ። ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ብሩኽ ቀዳመ ሰንበት፣ ርሑስ ሓዱሽ ዓመት፣ ቅንያት ሓዱሽ ዓመት ማለት እዩ። ፅቡቅ ናይ ጳጉሜን ምሕፃብ ማይ ክኾነልኩም እምነ። ፀፅቡቅ የስምዐና። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።